أفلوت ሕብረተሰብ ኣብ ተጠቃምነትን ናብረኸ ይመጽእ ከም ዘሎ ኣብ ባይታ ዝርአ ዘሎ ሓቂ እዩ። እዚ ድማ መርኣያ ናይቲ ዝካየድ ዘሎ ህጻር እዩ። ከም መቐጸልታ ናይዚ ኣብ ሞጋራይብ ዝተለኮነት ማእከል ጥዕና ኣብ ምውሓስ ጥዕንኦም ዓብዪ ኣበርክቶ ትገብር ከም ዘላ ነበርቲ ይገልጹ። ብዛዕባ እዚ ወኪል ኤሪና ኣብ ዞባ ጋሽ ባርካ ኢብራሂም መሐመድ ንዘዳለዎ ጸብጻብ ሻምተወለ ኣብ ሞጎራይብ ንኡስ ዞባ ድገ ዝተደኮነት ማእከል ጥዕና ኣብ ምውሓስ ጥዕንኦም ዓብዪ ኣበርክቶ ትገብር ከም ዘላ ነበርቲ ገሊጾም ንሳቶም ኣብ ሓበሬታኦም ኣብታ ማእከል ጥዕና ዝነጥፉ ኣባላት ሚኒስትሪ ጥዕና ንዘርእይዎ ምቕሉልነትን ኣቀባብላን ብምስጋን ብዝረኽቦ ዘሎ ኣገልግሎትን ዝወሃቦም ዘሎ ጥዕናዊ ኣስተምህሮታትን ኣፍልጦም ኣብ ምክልኻልን ምፍዋስን ሕማማት ከም ዝዓበየ ሓቢሮም ኣቶ ዑመር መሐመድን ወይዘሮ ፋጥና እድሪስን ሳላቲ ኣብታ ማእከል ጥዕና ዝረኽቦ ሕክምናዊ ኣገልግሎት ጥዕንኦምን ጥዕና ደቆምን ክወሓስ ከም ዝኽኣለ ብምምልካት ህላው ናይታ ማእከል ኣብ መነባብሮኦም ርግኣት ከም ዝፈጠረሎም ኣብሪሆም ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ድገ ኣቶ ወልዲ ኣብ ተስፋ ማርያም ብወገኑ ኣፍልጦ ሕብረተሰብ ኣብ ተጠቃምነት ትካላት ጥዕና እናዓበየ ብምምጽኡ ቁፅሪ ተገልገልቲ ዕቤት የመዝግብ ከም ዘሎ ብምጥቃስ ቁፅሪ ናይተን ኣብ ጽላል ትካላት ጥዕና ዝሓርሳ ነፍሲ ጡራት እውን ከም ዝወሰኸ ኣብሪሁም ኣብ ኣገልግሎት ሕስን ተዳመፂና ኣብዚ ብዝተዓጻጸፈ ብዝገበርናዮ ጽዑቕ ወስጓስ ብምውሃድ ምስ ማሕበራዊ ኣገልግሎትን ሓለፍቲ ጨናፍርን ኣዝና ጽቡቕ ኢና ኣለና ማለት እዩ ዝኾነት ኣደ ኣብ ትካል ጥዕና ክትሓርስ ከም ዘላ እዚ ፖሊስ ናይ ሚኒስትሪ ብኡ መሰረት ንሕና ብዝገበርናዮ ወስጓስ እዚ ማእከል ጥዕና እዚ ቅድሚ ሕጂ ብዙሕ ሕርሲ ኣዝዩ ትሑት እዩ ነይሩ ሎሚ ዓመት ግን ኣዝዩ ካብ ናይ 6 ወርሒ ጸብጻብ ነገርካ እንተዳ ኮይነ ናይ 2012 ናይ 6 ወርሒ ጸብጻብ 19 ሚእታዊት ነይሩ ኣብ ናይ 2013 65 ሚእታዊት እዚ ቀሊል ኣይኮነን ማለት ብዙሕ ስራሕ እዩ ዘለና ብዙሕ ከዓ ከልና ማለት ዝገበርናዮ ጽዑቕ ወስጓስ ማለት ኣቶ ወልዲ ኣባ መወዳእታ ንዝበለጸ ኣገልግሎት ቀጽሪ ናይታ ትካል ጥዕና ክጽገን ህዝቢ ድማ ኣብ ዝተዋደደሉ ትካል ተጠቃምነቱ ክዕቢ ተላብዩ